ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሰዓትና ኣኺሉ ንሎሚ ሓሙስ 3 ግንቦት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ውዳበ ህዝቢ እምነ ኩርናዕ ሃገራዊ መደባት ልምዓትን መኸተን ምዃኑ ኣቶ የማነ ገብረኣብ ገሊጹ። ኣብ ኤሪተል ብርኪ ምውናን ኣርባሒ ወፍሪ ምዃኑ ተሓቢሩ። ኣብ ወጻኢ ዝነብሩ ዜጋታት ውዳቤታቶም ዝግምግምን ዘደንፍዕን መደባት ወዲቦም። ሚኒስተር ጉዳያት ወጻኢ ቻይና ኣብ ሰሜን ኮርያ ምብጻሕ ይፍጽም ኣሎ። ሞሮኮ ምስ ኢራን ዝጸንሓ ዲፕሎማስያዊ ዝምድና በቲኻ። ላዕለዋይ ልኡኽ ኣሜሪካ ኣብ ቻይና ምብጻሕ ይፍጽም ኣሎ። ዝርዝር ዜና። ውዳበ ህዝቢ እምነ ኩርናዕ ሃገራዊ መደባት ልምዓትን መኸተን ምዃኑ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ገሊጹ። ምሉእ ትሕዝትኡ ኣርሴማ ኣስመሮም ብመልክዕ ጸብጻብ ኣዳልያቶ ኣላ። ንቑሕን ሓያልን ውዳበ ኣብ ውሽጥን ወጻእን ዝነብር ህዝቢ ኤርትራ፣ እምነ ኩርናዕ ናይቲ ኤርትራ ከም ሃገር ንኽትህሉን ቀጻልነታን ምዕባሌኣን ንኽወሓስን ዝተኻየደን ዝካየድ ዘሎን ቃልሲ ምዃኑ ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብ ገሊጹ። ኣቶ የማነ ምስ ኤሪ ቲቪ ኣብ ዝገበሮ ቃለ መሕትት፣ መለለዪ ቃልሲ ሰውራ ኤርትራ ሓይሊ ህዝቡን ናይ ምውዳብ ዓቕሙን ምዃኑ ጠቒሱ፣ ኣብ እዋን ብረታዊ ተጋድሎ ኣብ ውሽጢ ሃገር ዝነብር ህዝቢ ንተጋዳላይ እናስነቐን እናሓብሓበን ማዕሪኡ ክቃለስ እንከሎ፣ ምስቲ ቃልሲ ዝማዕበለ ናይ ኣስታት 80 ዓመታት ዕድመ ዘለዎ ኤርትራዊ ውዳበ ኣብ ወጻኢ ድማ ኩሉ መዳያዊ ኣድማዒ ኣበርክቶ ከም ዝገበረ ብምሕባር፣ ድሕሪ ናጽነት ኣውራ ድማ ድሕሪ ወራር ወያነ ዝተራእየ ሓያል መንፈስን ኣወዳድባ ዓቕምን በቲ ሓደ፣ ተጻብኦታት ናይ ምምካት ዕማም ድማ በቲ ካልእ ኣዝዩ ውሑድ መዳርግቲ ዝርከቦ ምዃኑ ኣነጺሩ። ሓቂ ተጋዳላይ መስዋእቲ ከፍል ነይሩ፣ ጅግንነት ፍጽም ነይሩ፣ ቅድመ ግንባር ናይቲ ብረታዊ ቃልሲ ነይሩ። ግን ምሉእ ህዝቢ ምስኡ ኮይኑ እዩ ዝዋጋእ ነይሩ። ስንቂ ዘቐብሎ፣ ጥይት ዘቐብሎ፣ ውግኣት ዘውፅኣሉ፣ ኩሉ ዓይነት ደገፍ ዝህቦ ምሉእ ህዝቢ ኤርትራ እዩ ነይሩ። ቅድሚ እቲ ውግእ ሓበሬታ ዘስንቆ ብዛዕባ ኣካይዳን ኩነታትን ናይ ጸላኢ፣ ኣሰላልፋ ናይ ጸላኢ ህዝቢ ነይሩ እዩ። ስለዚ ህዝባውነት ናይቲ ቃልሲ ኣዝዩ ዓብዪ እዩ ነይሩ። ስንቂ ናይቲ ሰውራ፣ መግቢ ናይቲ ሰውራ፣ ክዳን ናይ ተጋዳላይ፣ ኩሉ እቲ ዘድልዮ ትሕዝቶ ዝቕርበሉ ዝነበረ እውን ህዝቢ እዩ ነይሩ። ኣካላዊ ጥራይ ዘይኮነ፣ ሞራል ነቲ ሰራዊት፣ ነቲ ተጋዳላይ ዘስንቕ ዝነበረ ህዝቢ እዩ ነይሩ። ስለዚ ናይ ህዝቢ ሰውራ እዩ ነይሩ ካብ መጀመርትኡ። እዚ ተሳትፎ እዚ ኣብ ውሽጢ ሃገር ጥራይ ዘይኮነ፣ ኣብ ወጻኢ እውን ተመሳሳሊ ደረጃ እቲ ህዝቢ ኣካል ናይቲ ሰውራ ኮይኑ ዝተቓለሰሉ መድረኽ እዩ ነይሩ። በብሃገሩ፣ ካብ ሱዳን፣ ኣብ ስዑድያ፣ ኣብ ኢትዮጵያ፣ ኣብቲ ዓዲ ጸላኢ ዝበሃል ዝነበረ፣ ካብኡ ርሕቕ ኣብ ዝበለ ከባቢታት፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ካልኦት ከባቢታት ዝነበረ ህዝቢ ኤርትራ፣ እቲ እዋንቲ ቁጽሩ ውሕድ ዝበለ እዩ ነይሩ። ግን መጠን ናይ ተሳተፍኡ ነቲ ውሑድ ቁጽሩን ውሑድ ወይ ንኡስ ቁጠባዊ ዓቕሙን ዝተዓጻጸፍ ኣበርክቶ እዩ ነይሩ። እዚ ናይ ህዝብና ውዳበ፣ ጽንዓትን ፖለቲካዊ ሓይልን ኣብ ዝሓለፈ 20 ዓመታት እናሰፍሐ፣ ምስቲ መድረኽን ብድሆታትን እናማዕበለን ሓድሽ ኣገባባት እናወሰኸን ክመጽእ ምጽንሑ፣ ከም ውጽኢቱ ድማ ኣብ ዘተኣማምን ደረጃ ዝበጽሐት፣ መሰረት ቁጠባዊ ምዕባለ ዘንበረት፣ ከምኡውን ርግኣትን ስኒትን ህዝቢ ዘለዋ ኤርትራ ከረጋግጽ ከም ዝኸኣለ ኣረዲኡ። ንሓይልና ኣትሒትና ክንርእዮ የብልናን ዝበለ ኣቶ የማነ፣ ኣብ ምምጻእ ናጽነት፣ ምውሓስ ልኡላውነት፣ ህንጸት ሃገር፣ ምጉላሕ ሓቀኛ ምስሊ ኤርትራ፣ ምምካትን ምፍሻልን ውዲታት ጸላእትን ተጻባእትን ዝተመዝገበ ዓቢ ገስጋስ፣ ጭቡጥ መምዘንን ህያው ምስክርን ኣድማዕነት ኤርትራዊ ውዳበታት ከም ዝኾነ ኣረጋጊጹ። መዐቀኒ ናይ ድኻምን ሓይልን ኣብ መጨረሽታ ውጽኢት እዩ። ሓይልና ሓያል እዩ ነይሩ፣ ብቕዓትና ሓያል እዩ ነይሩ ኣብ ግዜ ሰውራ ክንብል ከለና፣ ናቱ መረጋገጺ እንታይ እዩ እንተ ኢልና፣ ናጽነት እዩ። ዘይሕሰብ ዝበሃል ዝነበረ ነገር ክትገብር ምግባር ናጽነት እዩ። ክጭበጥ ዝኽእል፣ ክከሓድ ዘይክእል ውጽኢት እዩ። ሕጂ እውን ድሕሪ ናጽነት እንተ ርኢና፣ ብዙሕ ጸገማት ነይርና፣ ብዙሕ ድኽመታት ኣለና፣ ገና ብዙሕ ግድላት ኣለና። ግን እቲ ውጽኢቱ እዚ ሕጂ በጺሕናዮ ዘለና፣ ንቕድሚት ንኽንስጉም ዘኽእለና ትስፉ መድረኽ ምብጻሕና፣ እቲ ውጽኢት ንሱ መረጋገጺ ናይቲ ዘለና፣ ገና ዘለና ሓይሊ እዩ። እዚ ማለት ግን ድኽመታት የብሉን ማለት ከም ዘይኮነ ብምምልካት ድማ፣ እቲ ውዳቤታት ካብ ዘለዎ ንላዕሊ ክሕይልን ክሰፍሕን፣ መንእሰያት ኣብ ፖለቲካዊ ንጥፈታት ከም ዝሳተፉ ምግባር፣ ምስዚ ሕጂ ንኣትዎ ዘለና ናይ ልምዓት መድረኽ ዝሳነ ሜላን ኣወዳድባን ከማዕብልን፣ ከምኡውን ምስ ዘመነ ሓበሬታን ቴክኖሎጂን ዝስጉመሉን ዝረቓቐሉን መንገዲ ምፍጣር እዋኑ ዝሓቶ ከም ዝኾነ ኣነጺሮም። ጉድለታት ኣብ ኣወዳድባና ኣሎ፣ ጉድለታት ኣብ ምሕደራና ኣሎ። ዘለና ዕድላት ብዝግባእ ክንጥቀመሉ ኣይንኽእልን ኢና ዘለና። እቲ ኸኣ ጸቢቕና ዝተገንዘብናዮ ስለ ዝኾነ፣ ዝሓለፈ ዓመታት ናይ ፈተነ፣ ናይ ለውጢ፣ ምናልባት ናይ ተጻብኦ ዓቕምና ናብ ምምካት ገጹ ዝኸደ ስለ ዝነበረ፣ ንዕኡ ዝሰማማዕ ምናልባት ውዳቤታት ነይሩና ኢልና ክንዛረብ ንኽእል ኢና። እዚ ብሓድሽ መድረኽ ንኣቱ ስለ ዘለና ግን፣ ናብ ልምዓት፣ ናብ ስሉጥ ኣገልግሎት፣ ናብ ቁጠባዊ ዕብየት፣ ናብ ምልከት ናይ ቴክኖሎጂ መበገሲ ዝገብር ሓያል ኣወዳድባ ክንገብር ኣብ ቅድሜና ዘሎ ብድሆ እዩ። እዚ እውን ዝስርሓሉ ዘሎ እዩ። ብዘይካ ትካላት ናይ መንግስቲ ግን፣ ናይ ህዝብና ኣወዳድባ እውን፣ ማሕበራትና ኣብዚ ሓድሽ መድረኽ ምስዚ ዝጽበየና ዘሎ ዕማማት ዝኸይድ ኣወዳድባ ክህልወን፣ ንዕኡ ብቑዓት ክኾና፣ ንዕኡ ዝበቕዓ ክኾና፣ ኩሉ ትካላት ናይዚ ሃገር ንዕኡ ብቑዕ ክኸውን ኣብ ቅድሜና ዝጽበየና ዘሎ መደባት ኣሎ ኢልና ክንዛረብ ንኽእል ኢና። ኣብዚ መድረኽ እዚ፣ ኣብዚ ሕጂ ንኣትዎ ዘለና መድረኽ፣ እቲ ወሳኒ ናይ መንእሰያት ተሳትፎን ውዳበን እዩ። ናይ መንእሰያት ተሳትፎን ውዳበን ብምዃኑ ድማ፣ ምስቲ ተመክሮ፣ ምስቲ ስነ ኣእምሮ፣ ምስቲ ድልየት፣ ምስቲ ሃንቀውታ፣ ምስቲ ዓቕሙ፣ ምስቲ ባህሉ ዝኸይድ ኣወዳድባታት ኣብ ኩሉ ትካላት፣ ኣብ ግንባር፣ ኣብ መንግስቲ፣ ኣብ ህዝባዊ ማሕበራት፣ ኣብ ቁጠባዊ ትካላት፣ ኣብ ናይ ወጻኢ ስራሕናን ናይ ምንቅስቃሳትናን ከነተኣታቱ ወሳኒ እዩ እዚ እዋን እዚ ማለት እዩ። ኣብዚ እዋን እዚ ኣብ ወጻኢ ዝርከብ ህዝብና ብቑጽርን ብዙሕነትን ከምኡውን ብትምህርታዊ፣ ሞያውን ቁጠባውን ዓቕሚ ካብቲ ናይ ቅድም ዝተፈልየ ምዃኑ ዝሓበረ ኣቶ የማነ፣ ኣብቲ ናይ ልምዓት መደባትን ምምዕባል ዓቕሚ ሰብን ስትራተጂ ዘውፍረሉ መዳይ ንምፍጣር፣ ነፍሲ ወከፍ ኤርትራዊ ዘለዎ መሰላት፣ ዕድላትን ዘካይዶም ዕማማትን ፈሊጡ፣ ዓቕምታቱ ኣብ ሃገራዊ መደባት ንምቕናዕ ዓቢ ቆላሕታ ከም ዝወሃቦ ኣረዲኡ። እቲ ወጻኢ ዘሎ ህዝብና ብዓይነት እናተቐየረ እዩ ዝኸይድ ዘሎ። ቀዳማይ ወለዶ ካብ ኤርትራ ዝኸደ፣ ዋላ ወጻኢ ተነበረ ኸኣ ብኣካል እምበር ብመንፈስ ኣብ ኤርትራ ዝተረፈ። እዚ ወለዶ እዚ ኣብ ስደት ኣብ ዝነበረሉ እዋን ዝወለዶም ቆልዑ ኣለዉ። እዚኣቶም ኣብ ስደት ተወሊዶም ዝዓበዩ ቆልዑ እዮም። እዚኣቶም እውን እቲ ኣተዓባብያ ናይ ወለዶም ምስቲ ናይ ሃገር ባህሊ ዝኸይድ ምትእሳሮም ብተዛማዲ ከምቲ ናይ ስድራኦም እኳ ተዘይኮነ ሕይል ዝበለ እዩ። ሳልሳይ ግን እዞም ኣብ ስደት ተወልዱ ኤርትራውያን መንእሰያት ንነብሶም ኣብዚ እዋን እዚ ይወልዱ ኣለዉ። ሳልሳይ ወለዶ እሞ ኸዓ ወለዶም ኣብ ስደት ዝተወልዱ፣ ሳልሳይ ወለዶ ኣብ ወጻኢ ዝውለዱ ዘለዉ ቆልዑ እውን ኣለዉና። ዝተፈላለዩ ምኽንያታት ብቐንዱ ከዓ ምስቲ ናይ ተጻብኦ መደብ ተኣሳሲሩ ኣብ ደገ ዝኸደ ቁጽሩ ውሑድ ዘይኮነ ኤርትራዊ መንእሰይ እውን ኣሎ። እዚ ከዓ ብባህሊ፣ በተሓሳስባ ካብ ናይ ኤርትራ ሕብረተሰብ ተፈልየ ኣይኮነን። ብዙሕ ካብኡ ኣብ ኤርትራ እተማህረ እዩ። ብዙሕ ካብኡ ሃገራዊ ኣገልግሎት ዝፈጸመ እዩ። ብዙሕ ካብኡ ኣብ ወራራት ናይ ወያነ ተሰሊፉ ዝመከተ እዩ። ናቱ ሓይሊ፣ ናቱ ፍሉይነት፣ ናቱ ብድሆታት እውን ዘለዎ እዩ። ኤርትራ መንነቱ እንተ ደኣ ፈሊጡ፣ ኣፍልጦ እንድሕር ደኣ ዕብዩ፣ እንተ ደኣ ተዓዊቱ፣ ነብሱ እንተ ደኣ ኮይኑ፣ እንተ ደኣ መሊኹ፣ ድሕሪኡ ሓደ ነቲ ምስኡ ዘሎ ኣባል ናይ ኮሚኒቲ ወዲ ሃገሩ ከመይ ገይሩ ይሕግዝ፣ ከመይ ገይሩ ወርክቶ ነቲ ኮሚኒቲ ይገብር፣ እቲ ኮሚኒቲ ከመይ ገይሩ ንኹሉ እቲ ዓቕሚ ንምዕባይ ይሰርሕ፣ ካልኣይ ከዓ በቲ ዘለዎ ዓቕሚ ከመይ ገይሩ ንሃገር ኣበርክቶ ይገብር። ኣብዚ እዋን እዚ ሓደ ካብቲ ዝዓበየ መደባት ዝስርሓሉ ዘሎ፣ ኣቓልቦ ዝግበረሉ ዘሎ እንታይ እዩ? ናይ ኤርትራውያን ሞያውን ቁጠባውን ኣበርክቶ ኣብ ሃገር ምዕባይ ዝብል እዩ። ኩሎም ውዳቤታት ኣብ መንጎ ኤርትራን እተን ዝነብሩለን ሃገራትን ዘሎ ሽርክነት ንምምዕባል ኣምባሳደራት ኮይኖም ኣበርቲዖም ክጽዕሩ ዘዘኻኸረ ኣቶ የማነ፣ ኣብ ዝተኻየደ ኩልንትናዊ ሃገራዊ መደባት ብዝተፈላለየ ምኽንያታት ዘይተሳተፈን ዘየበርከተን ዜጋ ናብቲ መሳርዕ ዝጽንበረሉ መንገድታት ንምፍጣር መደባት ተሓንጺጹ ክስርሓሉ ምዃኑ ኣፍሊጦም። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ መወዳእታ፣ ኤርትራ ኣብ ዞባና ጥዑይ ጉርብትና፣ ምትሕግጋዝን ብልጽግናን ንኽህሉ ከም ኣካል ስትራቴጂያ ከም እትጽዕረሉ ብምብራህ፣ ኣብ ወጻኢ ዝርከባ ማሕበረ ኮማት ኤርትራውያን ምስ ዜጋታት እዘን ሃገራት ብምትሕብባር ነዚ ስትራቴጂ እዚ ንምስማር ክጽዕሩ ጸዊዑ። ዝኸበርኩም ተኸታተልቲ፣ ምሉእ ትሕዝቶ ቃለ መሕትት ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ሎሚ ምሸት ድሕሪ ዜና ትግርኛ ክፍኖ ምዃኑ ንሕብር። ናብ ካልእ ዜና ምስ ንሰግር፣ መንግስቲ ኣብ 2013 ዜጋታት ተረባሕቲ መኽሰብ ኤሪተል ንክኾኑ ብርክታት ክሸይጥ ከም ዝወሰነ ይፍለጥ። ዛጊድ ድማ ኣስታት 6000 ብርክታት ተሸይጡስ ወነንቲ ካብ ዓመታዊ መኽሰብ ብጽሒቶም ይወስዱ ኣለዉ። ብዛዕባ እዚ ኣርባሒ ወፍሪ ጋዜጠኛ ዳናይት ገብረ ህይወት ዘዳለወቶ ትሕዝቶ ይስዕብ። ኣብ ኤሪቴል ብርኪ ምውናን ኣርባሒ ወፍሪ ከም ዝኾነ ሚኒስተር መጓዓዝያን መራኸቢታትን ኣቶ ተስፋስላሰ ብርሃነ ንኤሪና ኣብ ዝሃቦ ሓበሬታ ገሊጹ። ኣብ ሓደ ከም ኤሪቴል ዝኣክል ትካል፣ ዘተኣማምን ትካል፣ ኣኽሳቢ ትካል፣ እንዳዓበየ ዝኸይድ ትካል፣ ኣብ ኤርትራ ካብተን ኣለዋ ዝበሃላ ዝለዓለ ኣታውን ዝለዓለ መኽሰብን ዘለዎ ትካል ብርኪ ዝገዝአ ኤርትራዊ ይረብሕ። ኤሪቴል ካብ ግዜ ናብ ግዜ ኣገልግሎቱ እናሰፍሐ፣ መኽሰቡ እውን ብኡ መጠን እናዓበየ ስለ ዝመጸ፣ መንግስቲ ኣብ 2013 ዜጋታት ተረባሕቲ ናይዚ ኣኽሳቢ ትካል ንክኾኑ ብርክታት ክሸይጥ ከም ዝወሰነ ዝጠቐሰ ሚኒስተር ተስፋስላሰ፣ ኣብዚ እዋን እዚ ኣብ ውሽጥን ወጻእን ዝነብሩ 746 ኤርትራውያን ኣብቲ ትካል 55,849 ብርክታት ወኒኖም ምህላዎም ኣብሪሁ። ኣብ ወርሒ 2 2013 ንሽዱሽተ ወርሒ ዝኣክል እዚ ብርክታት ሸይጥና ማለት እዩ። ኤርትራውያን እዮም። ኤርትራውያን ኣብዘን 33 ሃገራት ዘለዉ እዮም ብርኪ ገዚኦም። 746 ከ እዮም እዞም ሰባት እዚኦም። ብጽሒት ወነንቲ ብርኪ ብጽሩይ መኽሰብ ናይቲ ትካል ከምኡውን ብመጠን ዘውፈርዎ ገንዘብ እዩ ዝውሰን ዝበለ ሚኒስተር ተስፋስላሰ፣ መስርሕ ምዕዳል ብጽሒት ወነንቲ ብርኪ ዝዓበየ ክፋሉ ብጽቡቕ ይሰላሰል እኳ እንተሎ፣ ቁጽሪ ናይ ባንክ ሕሳቦም ብዘይምልኣኾም ብጽሒቶም ዘይወሰዱ ገለ ወነንቲ ብርኪ ስለ ዘለዉ፣ ብዝቐልጠፈ ቁጽሪ ሕሳቦም ክሰዱ ጸዊዑ። እቲ መስርሕ ምቅሊት ኩሉ ግዜ ካብቲ ጽሩይ መኽሰብ እንድዩ። እቲ ጽሩይ መኽሰብ ኦዲተራት ነቲ ትካል ኦዲት ምስ ገበርዎ፣ ምስ ኣረጋገጽዎ፣ እቲ ጽሩይ መኽሰብ ክንደይ እዩ ምዃኑ ዝፍለጥ። ንሕና ነዚ ምስ ሓሰብና እንታይ ኢና ጌርና? ሓደ ዳታቤዝ ኢና መስሪትና። ሓደ ዳታቤዝ መስሪትና። ኣብቲ ዳታቤዝ ሕጂ እቲ ፕሮግራም እንታይ እዩ ዝገብር ንበል፣ እንድሕሪ እዚ 200 ሚልዮን ንወነንቲ ብርኪ ይወሃብ ተባሂሉ፣ ነታ ኮምፒውተር 200 ሚልዮን ኢልና ነታ ፕሮግራም ኢና ንጥውቓ። ሕጂ እታ ፕሮግራም ባዕላ ንነፍሲ ወከፍ ሰብ በተን ዘለውኦ ብርክታት ባዕላ መቒላ ሊስት ተውፅእ። ብኢድ ኣይኮነን ዝስራሕ። ሕጂ ደድበፅሖም ከዓ ይወስዱ። ዓመታዊ ብፅሒት ሰብ ብርኪ ኣብ ንግዳዊ ባንኪ ኤርትራን ባንኪ ኣባይቲ ንግድን ኤርትራን ናብ ዝርከብ ናይ ውልቀ ሕሳባቶም ኣታዊ ከም ዝኸውን ጠቒሱ ድማ፣ ዛጊት ቁፅሪ ሕሳቦም ስለ ዘይተፈልጠ ብፅሒቶም ዘይወሰዱ ዘለዉ ብመንገዲ መርበብ ሓበሬታ ኤሪቴል ክልእኽዎ ኣዘኻኺሩ። ኣብ ዚምባብወ ዘሎ ሓደ ወይ ኣብ ኣውስትራልያ ዘሎ ሲ ቁፅሪ ሕሳቡ ክሰደልና ኣለዎ። ሕጂ ክሳብ ሕጂ ቁፅሪ ሕሳቦም ኣብ ኣስመራ ዘይሰደዱልና ኣለዉ። ኣብ ኣስመራ ዘሎ ባንክታት ከዓ ክኸውን ኣለዎ። ብኢሜይል ድሕር ሰዲዶምልና እውን ንሕና ሲ ንሕና ኢሜይል ፍሉጥ እዩ፣ eritel@tc.com.er እዩ። ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ ኣብ መወዳእታ፣ ወነንቲ ብርኪ ቅሬታ ምስ ዝህልዎም ወይ እውን ብዛዕባ ኣሰራርሓ ኤሪቴል፣ መስርሕ ምቅሊት ብፅሒትን ካልእ ምስኡ ዝተሓሓዝ ጉዳያትን ክፈልጡ ምስ ዝደልዩ፣ ትካሎም ክፉትን ግሉጽነት ዝመልኦ ኣሰራርሓ ስለ ዝኽተል መዓጽኡ ርሑብ ምዃኑ ኣብሪሁ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ኣብ መበል 14 ስሩዕ ኣኼባ ባይቶ ብዛዕባ ዝተዘተየሎም ጉዳያት ከምኡ እውን ዝሓለፉ ውሳኔታትን ለበዋታትን ንነበርቲ ንኡስ ዞባ ጊንዳዕ መብርሂ ሂቦም። ንሳቶም ኣብ ምምላእ ማሕበራዊ ኣገልግሎታትን ምውዳድ ትሕተ ቅርጽን ሕርሻን ብዛዕባ ዝተሰላሰለን ኣብ መጻኢ ክትግበር ተወጢኑ ዘሎ መደባትን መብርሂ ድሕሪ ምሃብ ህዝቢ ውዳቤታቱ ብምሕያል ተሳትፎኡ ከዕዝዝ ጸዊዖም። ኣብ ባዳ፣ ዒላ ባቡን ወቒሮን ዝተጀመረ ስራሓት ትሕተ ቅርጺ ክቀላጠፍ፣ ወለዲ ድማ ንተምሃሮ ደቆም ኣብ ምትብባዕን ምክትታልን ኣበርቲዖም ክሰርሑ ባይቶ ካብ ዘሕለፎም ለበዋታት ምዃኖም እውን ሓቢሮም። ተሳተፍቲ ብወገኖም መተካእታ ዕንጨይቲ ዝኸውን ጸዓት ዝረኽብሉ ባይታ ክጣጣሕ፣ ግቡኦም ዝፈጸሙ ዜጋታት ንመንበሪ ዝኸውን መሬት ክወሃቦም፣ ጸገም ዝስተ ማይ ከተማ ጊንዳዕን ደንጎሎ ላዕላይን ድማ ፍታሕ ክናደየሉ ኣዘኻኺሮም። ኣብ ፈረንሳ፣ ጀርመንን ሕቡራት መንግስታት ኣሜሪካን ዝነብሩ ዜጋታት ውዳቤታቶም ዝግምግምን ዘደንፍዕን መደባት ከም ዘሰላሰሉ ከካብ ቦትኡ ዝበጽሓና ሓበሬታ ኣረዲኡ። ሃብቶም ፍረዝጊ ንዘዳለዎ ጸብጻብ ኢሳቅ መሓሪ ከቕርቦ እዩ። ብመሰረት እቲ ሓበሬታ፣ ኣምባሳደር ኤርትራ ኣብ ሪፓብሊክ ፈረንሳ ወይዘሮ ሃና ስምኦን፣ ንኤርትራውያን ነበርቲ ፓሪስን ከባቢኣን ንህሉው ምዕባሌታትን ተራ ዜጋታት ኣብ መድረኻዊ ተልእኾን ዘተኮረ ሰሚናር ኣካይዳ። ኣምባሳደር ሃና ኣብ ወጻኢ ዝርከቡ ዜጋታትን ኣብ ሃገራዊ መደባት ዝግበረሎም ትጽቢትን፣ ኣገዳስነት ውዳበ ዜጋታትን ምሕያል ሃገራውያን ውዳቤታትን፣ ከምኡውን ዞባውን ኣህጉራውን ምዕባሌታትን ጽልውኡ ኣብ ሃገርናን መግለጺ ሂባ። እዚ ከምዚ ኢሉ እንከሎ፣ ውዳበ ህዝባዊ ግንባር ንዴሞክራስን ፍትሕን ኣብ ንኡስ ዞባ ጀርመን ብ28ን 29ን ሚያዝያ ኣብ ሃይደልበርግ ዓመታዊ ኣኼባ ኣቃኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንህሉው ዲፕሎማስያዊ ንጥፈታትን ገስጋሱን፣ ከምኡውን ኣብ ወጻኢ ዝነብሩ ዜጋታት ዘካይድዎ ዘለዉ መደባት ህዝባዊ ዲፕሎማስን ገስጋሱን ዝምልከት መግለጺ ሂቡ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ንጥፈታት ህግደፍ ንኡስ ጨንፈር ጀርመንን ናይ መጻኢ መደባቱን ዝምልከት ጸብጻብ ኣቕሪቡ። ኣብቲ ኣኼባ ንህሉው ዕድላትን ብድሆታትን ግንባር ዘነጽሩ፣ ባህልን ባህላዊ ወራርን ተራ ዜጋታት ኣብ ምንጽብራቕ ሓቀኛ ምስሊ ሃገር፣ ምሕያል ቁጠባውን ሞያውን ዓቕምን ኣገዳስነቱን ኣብ ዝብሉን ካልኦትን ዛዕባታት መጽናዕታዊ ወረቓቕቲ ቀሪቦም። ብኻልእ ወገን፣ ዓመታዊ ዋዕላ ሃገራውያን ውዳቤታት ዞባ ማእከላይ ምዕራብ ሕቡራት መንግስታት ኣሜሪካ ካብ 21 ክሳብ 23 ሚያዝያ ኣብ ከተማ ኦሃዮ ኮሎምቦስ ተቓኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ህሉው ኩነታት ሃገርን ምሕያል ግንባርን ኣብ ዝብሉ ኣርእስታት ኣስተምህሮ ሂቡ። ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታን ኣቦ ወንበር ህግደፍ ኣብ ሰሜን ኣሜሪካ ኣቶ ምሕረተኣብ ዓንደብርሃን ድማ፣ ንመደባት ስራሕ ራብዓይ ግንባር መኸተን ቁጠባዊ ልምዓትን፣ ከምኡውን ንቅርጽን ኣሰራርሓን ሃገራዊ ሽማግለ ዝምልከት መግለጺ ኣቕሪቦም። ምዕሩይ ዝርግሐ ማሕበራዊ ኣገልግሎታት ብምርግጋጽ ህይወት ዜጋታት ምምዕባል ቀዳምነት ካብ ዝወሃቦ መደባት ልምዓት እዩ። ኣብ ከተማ ኣቑርደት ዝተዋደዳ ሓደስቲ ጀነሬተራት ፈጢረንኦ ዘለዋ መሰርሆ ድማ መርኣያ ናይዚ እዩ። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ነበርቲ ኣቑርደት መዓልታዊ ን16 ሰዓታት ዝረኽብዎ ዘለዉ ኣገልግሎት ኤሌክትሪክ ንዝጸንሖም ጸገም ብምቅላል መስተርሆ ከም ዝፈጠረሎም ብምጥቃስ፣ ንምሉእ ኣገልግሎት ካብኦም ዝሕተት ከማልኡ ዘለዎም ድልውነት ኣረጋጊጾም። ወነንቲ ትካላት ኣብ ዝሃብዎ ርእይቶ፣ ኣቐዲሙ ሕጽረት ስለ ዝነበሮም ንጥፈታቶም ንምምዕባል ይኹን ድሌት ዓማዊል ንምምላእ ጸገም ከም ዝነበሮም ብምሕባር፣ መንግስቲ ኣብ ዝሓለፈ ዓመት ብዝተኸለን ጀነሬተራት ግና ርኡይ ምዕባለ ኣመዝጊቦም ከም ዘለዉ ሓቢሮም። እዘን ዓበይቲ ክልተ ጀነሬተራት ምስ መጻና ነጀው፣ ህዝቢ በብናቱ መገዲ ብስሩዕ ኣገልግሎቱ ይወስድ ኣሎ። በብዝመጸ ኸኣ፣ በብሰዓቱ ኸኣ፣ ካብ ንግሆ ክሳብ ምሸት ኤሌክትሪክ ዘለና፣ እቲ ህዝቢ ተጠቃማይ ኮይኑ፣ ቆልዓ ሰበይቲ ኣብዚ ደው ኢሎም ሪጋ ዝሓድሩሉ ዝነበሩ፣ እዚ ኩሉ ተሪፉ፣ በታ ዝመጻ ሰዓት፣ ሰዓት 8 መጺኡ ሰዓት 8፣ 9 መጺኡ 9፣ እቲ ህዝቢ እናተኻረጀ ናይ ምሉእ ምሉእ ኣገልግሎት ረክብ ኣሎ። ኤሌክትሪክ ኣብ ዘይብሉ ብጣዕሚ ኣጸጋሚ እዩ እዚ ዓዲ፣ ምስዚ ዘሎ ሙቐት፣ እቲ ክሌማ ማለት እዩ። ግን ምስዚ መንግስቲ ዝገበሮ ዓቢ ፍታሕ፣ ብጀነሬተራት ንዞባ ምሃቡ ብጣዕሚ ጽቡቕ ኩነታት ኣለና። እቲ ክሌማ እውን ዳርጋ ከም በዓል ኣስመራ ዘለና ኮይኑ ይስምዓና። ምኽንያቱ ሙሉእ መዓልቲ ኣብ መርዋሓን ኣብ ኮንዲሽን ስለ ዘለና ማለት እዩ። ምስዚ ስራሕና ቅልጣፈ ኣለዎ። ብዓቢኡ እውን ኣብ ድኻም እውን ሓጋዚ እዩ። ምኽንያቱ ብማንዋል ክሰርሕ እንከለኻ ዳርጋ ሙሉእ ኣካላትካ እዩ ዝንቀሳቐስ ኣብ ሰርቶ። ኣብዘን ናይ ኤሌክትሪክ ግን ልክዕ ከምዛ ተንቀሳቐሲት መኪና ኣቸላተረ እንዳረገፅካ ጥራሕ ስለ ዝኾነ ቅልጣፈ ኣለዎ። ንባዕሉ እውን ኣብቲ ናይ ድኻም ብጣዕሚ ሓጋዚ እዩ። ሓላፊ ኮርፖሬሽን ኤሌክትሪክሲቲ ጨንፈር ኣቑርደት ኣቶ ካሕሳይ ገንደር ንኤሪና ኣብ ዝሃቦ ሓበሬታ፣ እተን ተኣታትየን ዘለዋ ሓደስቲ ጀነሬተራት ንመጠን ጸዓት እታ ከተማ ብ400 ሚእታዊት ክብ ከም ዘበልኦ ኣብሪሁ። እተን ጀነሬተራት ካብተን ቅድሚ ሕጂ ዝነበራ ቁሩብ ዝማዕበላን ንሰፊሕ ከባቢ ዝኣመተ ንነዊሕ ርሑቕ ፖሊሲ ዝኣለመ ስለ ዝኾነ ብዙሕ ስክፍታታት የብልናን። ጎኒ ጎኒ እውን እቲ ልምዓታዊ መደባት እንተሰፊሑ እውን ካብኡ ዘይውሰኸሉ ምኽንያት የብሉን። እቲ ጥንቃቐ ክገብሮ ዘሎ ብፍላይ ኣብ መስመራት፣ ብፍላይ ኣብዚ ከም ከባቢታት ኣብ ብጓሶ ድዩ ብገለ ዝስበር ፍንጃራት፣ እቲ ከባቢ፣ እቲ ህዝቢ፣ እቲ ንብረት ናቱ ኮይኑ ተረዲኡ ሲ ዕቃበታት ክገብረሉ፣ ከምኡ እውን ኩሉ እቲ ውሽጣዊ መርበብ ኤሌክትሪክ ሲ ጠንቂ ሓደጋ ክኸውን ስለ ዝኽእል ብጥንቃቐ ውሽጣዊ መርበብ ዝፀፈሉ መገዲ ክፍጠር፣ ኩሉ ዓሚል ከዓኒ ናቱ ውሽጣዊ መርበብ ኣፃፊፉ ንኽሰርሕ በዚ ክላበ ይደሊ ማለት እዩ። ነቲ ኣገልግሎት ንምስፋሕ ኣብ 10 ምምሕዳራት ከባቢ ንኡስ ዞባታት ኣቑርደትን ድገን መስመራት ኣብ ምዝርጋሕ ከም ዝርከቡ ጠቒሱ ድማ፣ ኣብ ኢንገርነ፣ ገርሳይ፣ ዓድ ሕመድ ኤራ፣ ዓድ ሽቦት፣ ዓድ ኩኩይ፣ ተክረረት፣ ዓድ ሽግሊን ዓድ ሁመድን ኤሌክትሪክ ንምእታው ኣብ ምጽፋፍ ከም ዘሎ ኣረዲኡ። ምስቲ ዝርግሐ ከተማን ምስቲ ኣታዊታት ናይቲ ትካልን ጎኒ ጎኒ እውን ምስዚ ዘሎ ኣብዚ ከባቢና ዘለዋ ጀራዲን ምስቲ ራብዓይ ገጽ ፕሮጀክት ተታሒዙ ዘሎ እቲ ዘሎ ስራሓት ብምሉእ ብምሉእ እንተተዛዚሙ ሲ ክዝርግሓሉ ዝኽእል፣ ብዙ እንታሽሙ ከብላሉ ዝኽእል ጸገም እዩ ዘሎ ኮይኑ ይስምዓንን። ምሉእ ዓቕሙ ሳሎ ኢና ንብል። ኣብ መወዳእታ ኣቶ ካሕሳይ ናይ ነዊሕ መደብ ምዝርጋሕ መስመራት ኤሌክትሪክ ክሳብ ቦታታት ጀራዲን ምዃኑ ብምንጻር፣ ህዝቢ ኣብ ምዕቃብ ዝተተኸለ ዓኑድ ብንጥፈት ክዋሳእ ተላብዩ። 11 ሜትሮ ዝቑመቱ ዓሳ ነባሪ ብ28 ሚያዝያ ኣብ ገማግም ባሕሪ ራስ ሓማስ ከባቢ ገደም ሞይቱ ተገፊዑ ተረኺቡ። ካብ ሚኒስትሪ ሃብቲ ባሕሪ ዝተረኽበ ሓበሬታ፣ እቲ ዓሳ ነባሪ ካብ ዓሌታት ብራይድስ ኮይኑ፣ ኣብ ደጋዊ ክፋላቱ ብዝተኻየደ ኣፈናዊ መጽናዕቲ ብዓበይቲ መራኽብ ተሃሪሙ ክኸውን ከም ዝኽእል ዝእምት እዩ። ኣብ ገማግም ባሕሪ ኤርትራ ኣብ ውሽጢ ዝሓለፉ ኣርባዕተ ኣዋርሕ ክልተ ዓሳታት ነባሪ ሞይቶም ተገፊዖም ከም እተረኽቡ፣ ካብ 2014 ክሳብ 2018 ድማ ኣርባዕተ ዓሳታት ብተመሳሳሊ ከም ዝሞቱ ዝሕብር ጸብጻብ ሚኒስትሪ ሃብቲ ባሕሪ፣ እዚኦም ብጭቡጥ ዝተረኽቡ እምበር እቲ ቁጽሪ ልዕሊኡ ክኸውን ከም ዝኽእል የረድእ። ኣብ ቀይሕ ባሕሪ ኣስታት 16 ዓሌታት ዓሳ ነባሪ ከም ዘለዉ ይፍለጥ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ቀጺሉ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ሚኒስተር ጉዳያት ወጻኢ ቻይና ኣብ ሰሜን ኮርያ ምብጻሕ ይፍጽም ኣሎ። ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ሰሜን ኮርያ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ2 ጉንበት ከተማ ፒዮንግያንግ ዝኣተወ ሚኒስተር ጉዳያት ወጻኢ ቻይና ዋንግ ዩ ምስ ሰሜን ኮርያዊ መዘንኡ ሪ ዮን ኮሆ ተራኺቡ ከም ዘተየ ተቓሊሑ። ድሕሪ እቲ ርክብ ኣብ ዝተገብረ ሓበራዊ ጋዜጣዊ መግለጺ፣ ሚኒስተር ዋንግ ዩ ኣብ መንጎ መራሕቲ ክልቲኤን ኮርያታት ዝተኻየደ ርክብ ብዓወት ምዝዛሙ ንህዝብን መንግስትን ሰሜን ኮርያ ዮሃና ኢሉ። ብዘይካዚ ሚኒስተር ዩ፣ ቻይና ነቲ ሓውሲ ደሴት ኮርያ ካብ ህላው ኒውክሌሳዊ ኣጽዋር ነጻ ንምግባሩን ምሉእ ጠመተኣ ኣብ ቁጠባዊ ምዕባለ ንምቕናዕን ሰሜን ኮርያ ወሲዳቶ ዘላ ተበግሶ ምሉእ ብምሉእ ከም እትድግፎ ኣነጺሩ። ሚኒስተር ዩ ወሲኹ፣ ፕረዚደንት ሺ ጂንፒንግ ኣብ ዝመጽእ ወርሒ ሰነ ኣብ ሰሜን ኮርያ ከካይዶ ትጽቢት ንዝግበረሉ ምብጻሕ ኣመልኪቱ እውን ከም እተዘራረበ ማዕከናት ዜና ክልቲኤን ሃገራት ኣጋዊሐን። ፕረዚደንት ሰሜን ኮርያ ኪም ጆንግ ኡን ዝሓለፈ ወርሒ ሚያዝያ ኣብ ቻይና ምብጻሕ ምፍጻም ምስ ቻይናዊ መዘንኡ ከም እተዘራረበ ኣይረሳዕን። ሰሜን ኮርያ ነቲ ዝተጀመረ ትስፉው ዲፕሎማስያዊ ተበግሶ ንምዕዋት ከተካይዶ ንጸንሐት ኒውክሌሳዊ ፈተነታት ከተቋርጾ ምዃና ብምሕባር፣ ሰራዊት ኣሜሪካ ካብ ደቡብ ኮርያ ክወጽእ ከም ዝጸውዐት እውን ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ደቡብ ኮርያ ኣብ መሬታ ዓስኪሩ ዘሎ ሰራዊት ኣሜሪካ ቦትኡ ክጸንሕ ምዃኑ ትሕብር ብምህላዋ፣ ንዲፕሎማስያዊ ምዕባለታት ሓውሲ ደሴት ኮርያ ብኣሉታ ከይጸልዎ ተንተንቲ ስግኣቶም ይገልጹ ኣለዉ። ኣብ ደቡብ ኮርያ ኣስታት 29,000 ወታደራት ኣሜሪካ ከም ዘለዉ ይግለጽ። ሞሮኮ ምስ ኢራን ዝጸንሓ ዲፕሎማስያዊ ዝምድና ከም ዝበተኸት ብ1 ግንቦት ብወግዒ ኣፍሊጣ። ሞሮኮ ነዚ ስጉምቲ እዚ ዝወሰደት፣ ኢራን ነቲ ንናጽነት ምዕራብ ሳህራ ዝቃለስ ምንቅስቓስ ፖሊሳርዮ ወተሃደራዊ ደገፍ ከም እትገብርን ስልጠናታት ከም እትህብን ድሕሪ ምኽሳስ እዩ። ኢራን ብመንገዲ እቲ ኣብ ኣልጀርያ ዝርከብ ኤምባሲኣ ኣቢላ ነቲ ምንቅስቓስ ደገፍ ክትገብር ከም ዝጸንሐት እዩ ሚኒስትሪ ጉዳያት ወጻኢ ሞሮኮ ኣብ ዘውጽኦ መግለጺ ሓቢሩ። ይኹን እምበር ኢራን እቲ ክሲ ጭብጢ ከም ዘይብሉ ብምሕባር ኣሉታዊ ምላሽ ሂባትሉ ኣላ። ብዝተፈጥረ ዲፕሎማስያዊ ምትፍናን ድማ ክልቲአን ሃገራት ኣምባሳደራተን ከም ዝሰሓባ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ መንግስቲ ሞሮኮ ምንቅስቓስ ሕዝቡላህ ናይ ሊባኖስ እውን ንምንቅስቓስ ፖሊሳርዮ ወተሃደራዊ ደገፍ ክገብር ከም ዝጸንሐ ከሲሱ ኣሎ። ሞሮኮ ንምዕራብ ሳህራ ኣብ 1975 ኣብ ትሕቲ ግዝኣታ ድሕሪ ምእታዋ ምንቅስቓስ ፖሊሳርዮ ቃልሲ ንናጽነት ከካይድ ምጽንሑ ይፍለጥ። ኣብቲ ዞባ ኣብ 1991 ብውድብ ሕቡራት ሃገራት ዝተደገፈ ተኹሲ ደው ናይ ምባል ስምምዕ ከም ዝተገብረ ዘመልክቱ ጸብጻባት ካብ ሽዑ ንደሓር ምዕራብ ሳህራ ኣብ ትሕቲ ጽላል ሰራዊት ዓቃብ ሰላም ሕቡራት ሃገራት ከም ዘሎ የረድኡ። ላዕለዋይ ልኡኽ ኣሜሪካ ኣብ ክልተኣዊ ዲፕሎማስያውን ቁጠባውን ጉዳያት ንምዝታይ ብ2 ጉንበት ቻይናዊት ከተማ ቤጂንግ ኣትዩ። እዚ ብጸሓፊ ግምጃ ኣሜሪካ ስቴቨን ዝተመርሐ ልኡኽ ኣብዚ ናይ ክልተ መዓልታት ናይ ቻይና ጻንሖቱ ብጉዳይ ምውሳኽ ቀረጽ እታው ኣብ መንጎ ክልቲአን ሃገራት ተፈጢሩ ንዘሎ ንግዳዊ ዘይምቅዳው ንምህዳእ ክዘራረብ ምዃኑ ተገሊጹ። ብዘይካዚ እቲ ልኡኽ ኣብ ምድንፋዕ ዲፕሎማስያዊ ዝምድናታት እተን ሃገራት ክዝቲ መደብ ኣሎ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ካብ ቻይና ዝኣቱ ኣቑሑ ተወሳኺ ቀረጽ ድሕሪ ምውሳኑ ቻይና እውን ተመጣጣኒ ስጉምቲ ከም ዝወሰደት ይፍለጥ። በዚ ድማ ንግዳዊ ዝምድና ክልቲአን ሃገራት ብኣሉታ ተጸልዩ ከም ዘሎ ናይ ቀረባ ተዓዘብቲ የረድኡ። ንዞባ ባስክ ናይ ስጳኛ ብወተሃደራዊ ሓይሊ ንምንጻል ካብ 1960ታት ኣትሒዙ ኣብ ሰሜናዊ ጫፋት ስጳኛን ደቡባዊ ፈረንሳን መጥቃዕትታት ከካየድ ዝጸንሐ ዕጡቕ ሓይሊ ETA ኩሉ ንጥፈታቱ ብምቁራጽ ንመሳርዑ ከም ዘፍረሶ ብ2 ጉንበት ብወግዒ ኣፍሊጡ። እቲ ዕጡቕ ሓይሊ ኣብ 2011 ሙሉእ ብምሉእ ዕጥቁ ከም ዘውረደ፣ ኣብ 2017 ድማ ንዝነበሮ ዕጥቂ ብምሉኡ ንሰብ መዚ ጸጥታ ስጳኛን ፈረንሳን ከም ዘረከበ ዝዝከር ኮይኑ፣ ንዞባ ባስክ ንምንጻል ከካይዶ ዝጸንሐ ወተሃደራዊ ንጥፈታት ከም ዘቋረጾ ምሕባሩ ይፍለጥ። እቲ ዕጡቕ ሓይሊ ኣብ መግለጺኡ ዞባ ባስክ ንምንጻል ዝካየድ ቃልሲ ምስ ምፍራስ መሳርዑን ምብቃዕ ወተሃደራዊ ንጥፈታትን ደው ከም ዘይብል ብምንጻር ሓድሽ ምዕራፍ ቃልሲ ክጅምር ምዃኑ ኣነጺሩ ኣሎ። ኣብ ኣታዊታት ነዳዲ ዝምርኮስ ቁጠባ እቶውን ኣልጀርያ ምስ ምንቁልቋል ዋጋ ነዳዲ ኣብ ዓለማዊ ዕዳጋ ንዘጋጠመ ክሳራታት ንምሕዋይን ዝጸንሓ ልዑል መጠን እታው ሃለኽቲ ነገራት ንምንካይ ጽላት ሕርሻ ንምምዕባል ስጉምቲ ትወስድ ከም ዘላ ተሓቢሩ። ኣብ ሕርሻ ዝግበር ወፍሪ ንምትብባዕ መንግስቲ ኣልጀርያ ኣብቲ ጽላት ንዝነጥፉ ዜጋታት ናይ ልቓሕን ድጎማን ዕድላት ከም ዝኸፈተሎም እዩ ዝግለጽ ዘሎ። ገለ ካብቲ ብመንግስቲ ኣልጀርያ ዝግበር ዘሎ ደገፍ ወለዲ ዘይብሉ ልቓሕ ምሃብ፣ ከምኡ እውን ዘርኢ ምቕራብን ክታበት እንስሳታት ምክያድን ከም ዘጠቓልል ተፈሊጡ። ብዘይካዚ መንግስቲ ኣልጀርያ ክሳብ 2019 ብውሕዱ 15 ዲጋታት ብምህናጽ ንጽላት ሕርሻ ዝውዕል ቀረብ ማይ ንምርግጋጽ፣ ከምኡ እውን ልዕሊ 2 ሚልዮን ሄክታር ዝሽፍን ትሕተ ቅርጺ መስኖኣዊ ሕርሻ ንምውዳድ መደብ ሓንጺጹ ከም ዘሎ እዩ ዝገልጽ። ዝዓበየ ክፋል ቀረብ መግብን ካልእ ሃለኽቲ ነገራትን ኣልጀርያ ካብ ካልኦት ሃገራት ከም ዝኣቱ ዝሕብሩ ጸብጻባት ዓመታዊ ንእታው ንብረት ጥራይ ልዕሊ 50 ቢልዮን ዶላር ከም እተፍስስ፣ ልዕሊ 20 ሚእታዊት ካብኡ ድማ ኣብ እታው መግቢ ከም ዝጠፍእ ጸብጻባት ይሕብሩ። ናይ መወዳእታ ዜና። ኣሜሪካ ብዝተፈላለየ ዘይሕጋዊ መንገዲ ካብ ዒራቅ ተዘሚቱ ንዝኣተወ 3800 ጥንታዊ ቅርስታት ከም ዝመለሰት ንሰብ መዚ ምቁጽጻር ጥንታዊ ቅርስታት ኣሜሪካ ብምጥቃስ ማዕከናት ዜና ብ2 ጉንበት ኣቃሊሐን። እዚ ዝተመልሰ ቅርስታት ናይ ቅድሚ 2100 ክሳብ 1600 ዓመታት ቅድሚ ልደተ ክርስቶስ ዝነበረ ጥንታዊ ቅርስታት ከም ዘጠቓልል ተሓቢሩ። እቲ ቅርስታት ኣብ ምሻጥን ምእካብን ጥንታዊ ቅርስታት ብዝነጥፍ ኣሜሪካዊ ትካል ብዘይሕጋዊ ኣገባብ ተዓዲጉ ተኸዚኑ ዝጸንሐ ምዃኑ ዝገለጹ ሰብ መዚ ኣሜሪካ፣ ድሕሪ ዝተገብረ ምርመራታት እቲ ትካል እውን ልዕሊ 3 ሚልዮን ዶላር መቕጻዕቲ ከም ዝተበየነሉ ኣፍሊጦም። እንተኾነ ግን እቲ ኣሜሪካዊ ትካል ልዕሊ 5500 ካብ ዒራቅ ዝተዘምተ ጥንታዊ ቅርስታት ከም ዝዓደገ ዝጠቅስ ሚኒስትሪ ፍትሒ ኣሜሪካ፣ ነቲ ዝተረፈ ንመንግስቲ ዒራቅ ንምርካብ እውን ጻዕርታት የካይድ ከም ዘሎ ኣፍሊጡ። ኣብ ዒራቅ ምስ ወተሃደራዊ መጥቃዕቲ ኣሜሪካን ንዕኡ ስዒቡ ዘጋጠመ ጸጥታዊ ውድቀትን ሽበራዊ ተግባራትን ኣብ ልዕሊ ጥንታዊ ቅርስታት ከቢድ ዕንወት ክወርድ እንከሎ፣ ሓያሎ ቅርስታት እውን ከም ተዘምተን ዛጊት ደሃዩ ከም ዘይተረኽበን እዮም ጸብጻባት ዝሕብሩ። ውድብ ሕቡራት ሃገራት እቲ ካብ ዒራቅ ዝተዘምተ ጥንታዊ ቅርስታት ኣብ ምምላስ ኩለን ሃገራት ክተሓባበራ ጻውዒት ምቕራቡ ኣይርሳዕን። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ስለ ምክትታልኩም እናመስገንኩ፣ ዝተረፉ መደባትና ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ኣብ ንኡስ ዞባ ዓዲ ቀይሕ ካብ 25 መጋቢት ክሳብ 29 ሚያዝያ ክካየድ ዝጸንሐ መምዘኒ ብቕዓት ቅድድም ብሽክለታ ናይቲ ዞባ ብውዕዉዕ ስፖርታዊ መንፈስ ተዛዚሙ። ዕዉታት ካብ ቀዳማይ ዲቪዥን ቀዳማይ ናኦር ተስፋይ፣ ካልኣይ እዮብ በልጾም፣ ሳልሳይ ኤፍሬም ስምኦን፣ ካብ ካልኣይ ዲቪዥን ቀዳማይ ሃኒ ዮሃንስ፣ ካልኣይ ዳንኤል ግርማይ፣ ሳልሳይ ዮሃንስ ዘሚካኤል፣ ካብ ሳልሳይ ዲቪዥን ቀዳማይ ሳምራዊ ጋይም፣ ካልኣይ ኒምሮ ተስፋልደት፣ ሳልሳይ ሓበን ጸጋይ፣ ካብ ደቂ ኣንስትዮ ቀዳመይቲ ሰላም ዘርኡ፣ ካልኣይቲ ራህዋ መንግስተኣብ፣ ሳልሰይቲ ፍረ ሰላም ጸጉ ኮይኖም ንውድድሮም ፈጺሞም። ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ፍጸም።